ሰላም ዝኸበርኩም ተኸታተልቲ መደባት ማዶት ቲቪ፣ ከመይ ትኾኑ? ኣነ ኣምላኽ ይመስገን ጽቡቕ ኣለኹ፣ ንስኹም እውን ከማይ ጽቡቕ ክትህሉ በዓል ሙሉእ ተስፋ እየ። እምበኣርከስ ሎሚ ከመይ ጌርና ኩሉ ዘለና ቪድዮታት ከምኡ እውን ስእልታት ብዛዕባ ዓቐን ናይ ስእልታትና ወይ ቪድዮታትና ከይተሸገርና፣ ማለት ክሳብ ዝሃለወ ሃለወና ቪድዮታት፣ ክሳብ ዝሃለወ ሃለወና ስእልታት ከይተሸገርና ከነቐምጠሉ ንኽእል ቦታ ዘላሊ መደብ፣ ከምኡ እውን ስእልታትናን ቪድዮታትናን ካብ ሞባይልና ወጻኢ ክንረኽበሉ ንኽእል መንገዲ፣ ማለት ኣብ ሞባይልና ዝሰኣልናዮ ስእሊ ኣብ ካልእ ቦታ ከይድና ንበል፣ ሞባይልና ኣብ ገዛና ተረሲዕናያ ወይ ሞባይልና ገለ ተተባላሽያ፣ ኣብ ካልእ ቦታ ከይድና ወይ ሃገር ኣብ ንቕይረሉ ቦታ ከይድና ስእልታትና ክንረኽበሉ ንኽእል መንገዲ ዘላሊ ወይ ዘርኢ መደብ እየ ቀሪበልኩም ዘለኹ። ክሳብ መወዳእታ ናይዚ መደብ እዚ ክትከታተሉኒ ዝዕድመኩም ሙሴ ሓውኹም እየ። ሰናይ ምክትታል። ኣብ ሞባይላትና ዝበዝሐ ቦታ ዝሕዝ ስእልታትን ቪድዮታትን እዩ። ብፍላይ ቪድዮታት ብጣዕሚ ብዙሕ ቦታ እዩ ዝሕዘልና። ብሰንኪ እዚ ጸገማት እዚ ንፈትዎም ስእልታት ከምኡውን ቪድዮታት ክንድምስሶም ንግደደሉ መዓልታት ኣሎ። ኣብ ገለ ኣጋጣሚ ሞባይሉ ዘይተባላሸወቶ ወይ ዘይጠፈአቶ ሰብ የለን መቸስ። ኣብ ከምዚ ኣጋጣሚ ኣገደስቲ ስእልታትናን ቪድዮታትናን ኣብዛ ሎሚ ዘላለየኩም ኣገባብ እንተ ኣቐሚጥኩሞ፣ ብዛዕባ ምጥፋእ ስእልታት ይኹን ብዛዕባ ምጥፋእ ቪድዮታት ንጭነቐሉ ግዜ ከብቅዕ እዩ። እታ ኣፕሊኬሽን ጉግል ፎቶ እያ ትበሃል። ኣብ ጉግል ፎቶ ዓቐን ስእሊ ካብ 16 ሜጋ ፒክሰል ዘይበዝሕ፣ ከምኡውን ቪድዮታት እቲ ናቱ ጽሬት ወይ ከዓ እቲ ናቱ ሪዞሉሽን ካብ 1080 ማለት HD ቪድዮስ ዝደለናዮ ዓቐን ከነቐምጠሉ ንኽእል ኢና። ማለት ኖርማሊ እዚ ብቴሌፎን ንስእሎ ስእልታት ሓንቲ ስእሊ እቲ ናታ ዓቐን እንታይ እዩ? ካብ 4.5 ክሳብ 6 ሜጋ ፒክሰል እዩ ዝበጽሕ። ብዙሕ ቦታ ዝሕዝ ኣይኮነን። እዚ ከባቢ 16 ሜጋ ፒክሰል ንብሎ ዘለና፣ እዚ ኣብ ፊልምታት ድዩ ወይ እዘን ፕሮፌሽናል ካሜራታት፣ እዘን ዓበይቲ ካሜራታት ዝስእሎ ስእልታት እቲ ናቱ ሪዞሉሽን ሃይ ስለ ዝኾነ፣ እቲ ናቱ ፒክሰል ሃይ ስለ ዝኾነ፣ ናይ ግድን ክሳብ 16 ሜጋ ፒክሰል ወይ ልዕሊኡ ክኸይድ ይኽእል እዩ። ንኸምኡ ዓይነት ፎቶታት ኣብ ጉግል ፎቶ ክንቐምጥ ኣይንኽእልን ኢና። ከምዚ ከማይ ቴሌፎን ዘለኩም ግን ብሞባይል ንስእል ሰባት ወይ ብሞባይል ቪድዮ ንስእል ሰባት ኩሉ ኣብ ጉግል ፎቶ ስቶር ተኾይኑ ኣውቶማቲካሊ ብዘይ ጸገም ስቶር ክኸውን ይኽእል እዩ ማለት እዩ። ስለዚ ነዞም ሰብ ሞባይል ወይ ከዓ ሃበን ዕብይ ዝበላ እውን ወይ ታብሌትስ ድዩ ወይ ከምኡውን ኮምፒውተር ስክሪንሻት ንገብር ወይ ንስእል ሰባት ተሊና ማለት እዩ፣ ከነቐምጠሉ ንኽእል ኢና ኣብዚ ጉግል ፎቶስ ማለት እዩ። ክሳብ ክንደይ ዝኣክል ስእልታትን ቪድዮታትን ከነቐምጥ ንኽእል ንዝብል ሕቶ፣ እቲ መልሲ ክሳብ ዝደለኹሞ ዓቐንን ብዝሕን ከተቐምጡሉ ይከኣል እዩ። ኣብ ሞባይለይ ዝሰኣልክዎ ስእሊ ኣብ ላፕቶበይ ክረኽቦ ክእል። ሌትሰይ ሎሚ ኣብ ሞባይል ዝሰኣልክዋ ስእሊ ሜቢ ጽባሕ ፕሪንት ክገብራ እንተሓሲበ፣ ኣብ ገዛ ሞባይል ረሲዐ እንተኸይደ፣ ኣብቲ ዝኸድክዎ ቦታ ካብ ጉግል ፎቶ እቲ ስእለይ ከውፅኦ ክእል እየ ብዘይ ጸገም ማለት እዩ። ኣብዚ ንዓይ ዘድልየኒ ነገር እንታይ እዩ? ሓንቲ ነገር እያ፣ እሳ ኸዓ እታ ጂሜይል ኣካውንት ማለት እዩ። እዚ ጉግል ፎቶ ካብ 2015 ጀሚሩ እዩ ኣብ ስራሕ ክውዕል ጀሚሩ። ምስ ዝኾነት ኣንድሮይድ ወይ ከዓ ምስ ዝኾነት ሞባይል ከምቲ ካልእ ኣፕሊኬሽናት ተጻዒኑ እዩ ዝመጽእ። እቶም ኣብ ሞባይልኩም ተጻዒኑ ዝመጸኩም ሎሚ እቲ ጥቕምታቱን ኣገዳስነታቱን ብሓንሳብ ክንሪኦ ኢና። ኣብ ሞባይላትኩም እንተ ዘይረኺብኩሞ ካብ ፕሌይ ስቶር ጉግል ፎቶ ኢልኩም ከተውርዶ እውን ይከኣል እዩ። ሓንሳብ ምስ ኣውረድናዮ ኩሉ ዝሰኣልናዮ ፎቶታት ኣውቶማቲካሊ ኣብ ጉግል ፎቶ እዩ ዝጸዓን። እዛ ጉግል ፎቶ ናተይ ኣብ ሞባይለይ ተጻዒና እያ መጽያ። ኦረዲ ክስእል ምስ ጀመርኩ ጉግል ፎቶ ምስ ከፈትክዎ ጂሜይል ሓቲትኒ ማለት እዩ። ጠቅጠቅጠቅ ኣቢላ ንኻ ቡም ኣብኣ ከለኹ እታ ጉግል ፎቶ ክጥቀመላ ጀሚረ ማለት እዩ። ስለዚ ኣብዚኣ ተለየን ነገር እንታይ እያ? እታ ናተይ ጂሜይል ጥራሕ እያ። ብጂሜይል ከፍታ፣ ድሕሪኡ ሓንቲ ስቴፕ ኣላ፣ ንሳ ኸዓ ክርእየኩም እየ። እዚ ባክኣፕ ኤንድ ሲንክሮናይዜሽን ዝበሃል፣ ንዑ ባክኣፕ ተገይርናዮ ኸዓ ኣብ ዝደለናዮ ቦታ፣ ኣብ ዝደለናዮ ዓዲ፣ ዋላ ዓዲ ንቐይር፣ ዋላ ኣብ ዝኸድና ንኺድ፣ ሞባይላትና ኣብ ኢድና ዘይተማላእናያ ኢልና ንሽገረሉ ኣብነት ዋላ ሓንቲ የለን ማለት እዩ። ምክንያቱ ኣብቲ ዝኸድናዮ ቦታ ወይ ዘለናዮ ዓዲ ማለት እዩ፣ ኢንኬዝ ሞባይላትና ዘይተማሊእናያ እታ ጂሜል ኣካውንት ጥራሕ ክንርስዓ የብልናን። ብኣ ጌርና ኣቲና ስእልታትና ፎቶታትናን ክንረክብ ንኽእል ኢና ማለት እዩ። እሱ ጥራሕ ዘይኮነ ብዙሕ ጥቕምታት ኣለዎ። ናብታ ኣፕሊኬሽን ክንኣቱ እሞ ኩሉ እቲ ጥቕምታት ሓደ ብሓደ ክንሪኦ ክንፍትን ኢና። ሰናይ ምክትታል። መጀመርታ ግን ቤተሰብ ናይዛ ቻነል ንምዃን ከምኡውን ንሕብረተሰብና ጠቅም ኢልና ነውርዶ ዘለና ቪድዮታት መታን ኣብ ሰዓቱ ክበጽሓኩም ሰብስክራይብ ብምግባር ከምኡውን ነታ ናይ ደወል ምልክት ብምጥዋቕ ዘውረድናዮ ቪድዮታት ኣብ ሰዓቱ ክበጽሓኩም ስለ ዝኽእል በዚ ኣጋጣሚ እዚ ሰብስክራይብ ንክትገብሩ ንዕድመኩም። ከምዚ ትሪእዎ ዘለኹም ኣብ ሞባይለይ ጉግል ፎቶ ኣለኒ። እዛ ጉግል ፎቶ ትሪእዋ ዘለኹም ኣነ ካብ ፕሌይ ስቶር ኣይኮንኩን ኢንስታል ገይረያ፣ ምስዛ ሞባይል እያ ተጻዒና መጽያ ማለት እዩ። ከምዚ ዓይነት ፎቶ ተቐምጥሉ ኣፕ ተሊኩም ጉግል ፎቶ ኦረዲ ኣብ ሞባይልኩም ኢንስታል ኮይኑ ማለት እዩ። ምስታ ሞባይልኩም ገዚእኹሞ ማለት እዩ። ስለዚ ትጥቀምሉ ተሃሊኹም ጸገም የብሉን። ዘይትጥቀምሉ ተሃሊኹም ግን ብጂሜል ከፊትኩም ክትጥቀምሉ ክትጅምሩ ኣለኩም ማለት እዩ። ሜቢ ኣብ ሞባይልኩም ተስኢንኩሞ ግን ኣብ ፕሌይ ስቶር ኣቲና ጉግል ፎቶስ ኢልና እንተጽሒፍና ክንረኽቦ ንኽእል ኢና ማለት እዩ። ስለዚ ከም ትሪእዎ ዘለኹም ማለት እዩ፣ ኣብዚ ኦፕን ክትብሎ፣ ኢንስታል ዝብል ክመጸኩም ኢንስታል ክትገብርዎ ትኽእሉ ኢኹም። እዚ ኣፕሊኬሽን እዚ ከባቢ ካብ ልዕሊ 1 ቢልዮን ህዝቢ ዝጥቀመሉ። You can see it here, download more than 1 billion፣ ከባቢ 25 ሚልዮን ሪቪውስ ኣለዎ፣ 4.5 ኮኸብ ኣለዎ ማለት እዩ። ስለዚ ኣነ ስለ ኢንስታል ስለ ዝገበርክዎ ናብ ኦፕን ክብላ እያ ማለት እዩ። ኦፕን ምስ ከፈትኮ ነዚ መስለ ስእልታት እየ ማለት እዩ። ስለዚ ኣብ ታሕቲ ትሪእዎ ዘለኹም ፎቶስ፣ ኣልበምስ፣ ፎር ዩ ኤንድ ሼሪንግ። ስለዚ ካብዚ ፎቶ እዚ፣ እዚ ከም ኣፕሊኬሽን ኤዲት መግበሪ ኣለዎ፣ ከምኡውን ሼር ክንገብረሉ ንኽእል ኢና ማለት እዩ። ስለዚ ናብቲ ካልእ ጥቕምታቱ ቅድሚ ምኻደይ እታ ባክኣፕ ንገብረላ ወይ ከዓ ፎቶና ንሓዋሩን ከምኡውን ኣብ ዝኾነ ቦታ ኸይድና መታን ከነውፅኦ ዝሕግዘና ሜተድ፣ ኣብዛ ላዕለዊት ቦታ ንጋድም ሰለስተ ሽራጥ ኣለዋ፣ ኣብኣ ከፍታ። ኣብዚ ምስ ከፈትኳ ኣብዛ ሴቲንግ ትኽ ኢለ እመጽእ ማለት እዩ። ሴቲንግ ምስ ኣተኹ ኣብዛ ባክኣፕ ኤንድ ሲንክሮናይዜሽን ትብል ቦታ ኦኬ ብላ ማለት እዩ። ኣብዚ ምስ ከፈትኳ ነዛ ቦታ እዚኣ ኦኬ ከምዛ ትሪእዋ ዘለኹም ንየማን ክሃርማ ክእል ኣለኒ፣ ክትክፈት ኣለዋ፣ ኦኬ ክብላ ኣለኒ። መታን ዝሰኣልክዎ ስእልታት ብምሉኡ ስቶር ንክትገብረለይ ማለት እዩ። ድሕሪኡ ኣብዛ ሴቲንግ እመጽእ፣ ኣብዛ ኣፕሎድ ሳይዝ ትብል ቦታ ኣብኣ ክሊክ ይገብር። ስለዚ ኣብዚ ክልተ ምርጫ ሂብኒ ኣሎ ማለት እዩ። ኦሪጂናል ኳሊቲ ከምቲ ዘለዎ እቲ ናቱ ሪዞሉሽን ባክኣፕ ንክኸውን ማለት እዩ፣ ከይተቐየረ ማለት እዩ። ከምቲ ዝሰኣለቶ፣ ለሲ ሓንቲ ስእሊ ምስ ሰኣልኩ እቲ ናታ ዓቐን ብ12 ሜጋፒክሰል እንተስኢለዮ ወይ 18 ሜጋፒክሰል እንተስኢለዮ ከም ዘለዎ ንክቕመጠለይ ዝደሊ እንተኾይነ እዚኣ ክትመርጹ ትኽእሉ ኢኹም። ክሳብ 15 ጂጋባይት ናጻ ኣለና ማለት እዩ። እዚ ብምሉእ ስቶር ክኸውን ይኽእል እዩ ማለት እዩ። 15 ጂጋባይት ዝኣክል ቪድዮን ስእልታትን ስቶር ክንገብር ንኽእል ኢና ማለት ብዘይ ጸገም። እዛ ካልኣይቲ ተሃሪምያ ኸዓ ሃይ ኳሊቲ እቲ ባክኣፕ ዝኾን ወይ ከዓ ኣብ ጉግል ዝፀዓነለይ ክንደይ ማለት እዩ? ትሕቲ 16 ሜጋ ፒክሰል ዝኾነ ማለት እዩ። ሕጂ እዛ ናተይ ካሜራ ብድሕሪት ክስእል ከለኹ ክሳብ 12 ክሳብ 8 ሜጋ ፒክሰል በጽሕ። ብቕድሚት ክስእል ከለኹ እዚ ናይ ቅድሚት ካሜራ ግን እቲ ዝስእሎ ዓይነት ጽሬት ናይቲ ስእሊ ክሳብ 12 ሜጋ ፒክሰል ይበጽሕ እዩ። ስለዚ ኣነ እዚ ታሕተዋይ ዝደልዮ እንተኾይነ እዚ ክገብሮ ክእል እየ። ኖ፣ ኣነ ከምታ ዝደልያ፣ ከምታ ኦሪጂናል ተሰኣለት ዋላ ልዕሊ 18 ሜጋ ፒክሰል ይኹን ከምቲ ዘለዎ ይቕመጠለይ ዝደሊ ትብሉ ተኾንኩም እዛ ኦሪጂናል ኳሊቲ ትብል ኦኬ ትብልዋ ንዓ ማለት እዩ። ንዓ ሰሌክት ኣብዚኣ ሰሌክት ትብልዋ ማለት እዩ። መወዳሕና ኣነ ኣንሊሚትድ በቃ ክሳብ መወዳእታ ዝደለኹ ዓይነት ብዝሒ ክመርጽ እየ ዝደሊ፣ ክቕመጠለይ እየ ዝደሊ ዝብል እንተኾይነ ኣብዚ ኣለና እቲ መብርሂታት ማለት እዩ። Free backup to high resolution, free unlimited storage is free and photo compressed to 16 megapixel። እዚ ማለት ገገለ ካሜራታትኩም ብርትዕ ዝበላ እንተኾይነን ናተይ ናይ ቅድሚት ካሜራይ ትሕቲ 16 ሜጋ ፒክሰል እዩ ዝስእል፣ ናይ ቅድሚት ከዓ ትሕቲ 10 ማለት እዩ። ስለዚ ኣነ ኣብዚ ከቐምጦ ክእል ወላ ሓንቲ ፀገም ዝበሃል የብለይን ማለት እዩ። ከምኡውን video compressed to high definition, video quality print up to 24 times 16 inch ማለት እዩ። ስለዚ ነዚኣ ሰሌክት ስለ ዝገብሩ ሕጂ ጸሊማ ኣላ ማለት እዩ። ኣነ ኣብዚኣ ዘቐምጦ ዘለኹ ኣብዚ ሕሸና ተልኩም ካብዚኣ ሰሌክት ትገብሮ ወዲእኹም ኣለኹም፣ ስራሕ ተወዲኣ ኣላ። ስለዚ ኩሉ ትስእልዎ ስእልታት ኣብዚ ባክኣፕ ይኸውን ማለት እዩ። ዋላ ሓንቲ ሽግር ዝበሃል የብሉን ማለት እዩ። ካልእ ጥቕምታት ናይ ጉግል ፎቶስ እንታይ እዩ? ለሰይ ሓንቲ ፎቶ ንኽፈት። እዛ ፎቶ እዚኣ ምስ ከፈትኳ ኣብ ታሕቲ ሼር ክብላ ክእል። ንላዕሊ ገጽና እሞ ንስሓባ ኣብዚ ዘሎ እቲ ሓበሬታ ብምሉእ ማለት እዩ። ኦኬ፣ move to archive, delete from device, use as ከም ዎልፔፐር ክጥቀመሉ ክእል እየ፣ ስላይድ ሾው ክገብራ ክእል እየ፣ ወይ እውን ፕሪንት ክገብሮ ክእል እየ ማለት እዩ። ንሱ ጥራሕ እውን ኣይኮነን። ኣብ ታሕቲ ተርእናያ ኣርባዕተ ምርጫ ኣሎ፣ ደሊት ኣሎ፣ ኣብዚ ከዓ ሼር ኣሎ፣ ኣብዚ ካልኣይ ከዓ እንታይ እዩ? ኤዲት መግበሪ ማለት እዩ። ስለዚ ኣብዚ ክሊክ ገይረ ሕብርታት ናይዛ ስእሊ እዚኣ ክቀያይሮ እውን ይኽእል እየ ማለት እዩ። ስለዚ ብዙሕ ኣማራጭታት ዝህበኒ ኣፕሊኬሽን እዩ ማለት እዩ። ስለዚ ኣብዚ ገለ ነገር ክውስኸሉ ይኽእል እየ ማለት እዩ። ስለዚ ከምዚ እንዳገበርኩ ብዙሕ ነገር ክሰርሕ ይኽእል እየ ማለት እዩ። ካልእ እዛ ሳልሰይቲ ትሪእዋ ዘለኹም ለንስ እያ፣ ጉግል ለንስ እያ ትበሃል። እዛ ኣፕሊኬሽን እዚኣ እንታይ ጽቡቕ ነገር ኣለዋ? እዛ ኣፕሊኬሽን እዚኣ እንታይ ጽቡቕ ነገር ኣለዋ? ኣርቲፊሻል ኢንተሊጀንስ ዝበሃል ኣሎ። ነዚ መንደቕ ዝመስል ስእልታት ኣብ ጉግል ደልያ ንዑ ተመሳሳሊ ዝመስል ስእልታት ሓበሬታ ክትበኒ ትኽእል እያ። ስለዚ እዚኣ ክሊክ ምስ ገበርኩዋ ትሪእዎ ኣለኹም ሕጂ እዚ መንደቕ እዝን እዚ መንደቕ እዝን ንመሳሰል እዩ። ስለዚ ብሕብሪ ናይቲ መንደቕን ብምምስሳልን ጥራሕ ባዕላ ከም ሰብ ገሚታ ማለት እዩ ንዑ ክመሳሰል ይኽእል እዩ ዝብል ስእልታት ኣብ ጉግል ዝተጻሓፈ ጽሑፋት ገለ ብምሉእ ኩሉ ዝትበና። ኣነ እዚ ቦታ እዚ ይፈልጦ እየ፣ ግን ንሳ ባዕላ ኣርቲፊሻል ኢንተሊጀንስ ዝበሃል ቴክኖሎጂ ስለ ዘሎ ምስኡ ዝመሳሰል ህንጻታት ኣብ ዝትበንላ ማለት እዩ። እዚ እውን ኣብዚ ክሊክ ተገይረ እውን ናብ ጉግል እትዩ ብዛዕባ እዚ ቦታ እዚ መብርህታት ትበኒ ማለት እዩ። ስለዚ ከምኡ ዓይነት ኦፕሽናት እውን ኣለዋ ማለት እዩ። ስለዚ ከምዚ ጌርና ነዛ ጉግል ፎቶስ ብዙሕ ረብሓታት ክንረብሓላ ስለ ንኽእል እንተ ተጠቐምናላ ብዙሕ ንረብሕ ኢና። በዘይ ጸገም ከዓ ጽባሕ ንጎ ቦታ ኣብ ንቕይረሉ እውን ስእልታትና ክንረኽበሉ ንኽእል ኢና። ሕጂ እዛ ስእሊ እዚኣ ዝረኣኹማ እዛ መኪና እዚኣ ኣብ ላፕቶፕ ከኣቱ እየ። ኣብ ላፕቶፕ ኣቲና ከዓ እዛ ስእሊ እዚኣ ረኽባ ድያ ኣይረኽባን ከዓ ብሓንሳብ ክንሪኣና ማለት እዩ። ስለዚ ናብ ላፕቶፕ ክሕልፈኩም እዩ ሕጂ። ስለዚ ኣብ ጉግል ከድና ጉግል ፎቶስ ኢልና ንኣቱ ማለት እዩ። ዋላ ሓንቲ ጸገም ዝበሃል የብሉን። ጉግል ፎቶስ ኢልና ምስ ኣተና እዚኣ ክሊክ ንገብራ ማለት እዩ። ድሕሪ ኣብዚ ትሪኢኹሞ ብዛዕባ እቲ ጥቕምታት ናይ ጉግል ፎቶስ ኣብዚ ኩሉ ክንሪኦ ንኽእል ኢና ማለት እዩ። ኣንሊሚትድ ስቶሬጅ ኣለዎ። ኩሉ ሻዕ ባክኣፕ እዩ። ዝኾነ ጠፍኣና ስእልታት ዋላ ሓንቲ የለን ማለት እዩ። ኣብ ዝኾነ ቦታ ከዓ ከድና ከነውፅኦ ስለ ንኽእል ማለት እዩ። ስለዚ በዛ ላዕሊ ተሪኢኹማ ኣብዛ go to Google Photo ትብልዋ። ድሕሪኡ ስእልታተይ ክረኽቦ እንተኾይነ በታ ጉግል ፎቶስ ኣብ ሞባይለይ ዝኸፈትኩላ ጂሜይል ጥራሕ እየ ክረኽባ ዝኽእል ማለት እዩ። ስለዚ እቲ ናተይ ጂሜይል ክፈልጦ ኣለኒ። ስለዚ ኣብዚ ኦኬ ብሎ። ኣብዚ እቲ ናተይ ጂሜይል ክቕይሮ ኣለኒ። ስለዚ ኣብዚ ኣሎ። ኣብዚ ምስ ቀየርኮ እቲ ስእልታተይ ኣብ ሞባይለይ ዘሎ ብምሉእ ኣብዚ መፂለይ ኣሎ ማለት እዩ። ስለዚ እታ ዓንቶይ ዝሰኣልኳ እታ በዓልቲ ሓሙሽተ ደርቢ ገዛ ምስ መኪና ገለገለ ዝሰኣልኳ ስእሊ ኣብዚ መፂኣትንላ ማለት እዩ። ስለዚ ኣብ ሞባይል ዝሰኣልኮ ኩሉ ሻዕ ኣብ ላፕቶፕ ይረኽቦ። ኣብ ሞባይል ዝሰኣልኮ ኩሉ ሻዕ ዋላ ሞባይለይ ኣይማላእያ፣ ኢንተርነት ክሳብ ዝረኸብኩ፣ ሞባይል ናይ ካልእ ሰብ ክሳብ ዝረኸብኩ ስእልታተይን ፎቶታተይን ከውፅኦ ይኽእል እየ ማለት እዩ። እዚ ጥራሕ ዘይኮነ ዋላ ቪድዮታት እውን ከውፅኦ ይኽእል እየ ማለት እዩ። ዋላ ሓንቲ ሽግር ዝበሃል የብሉን ማለት እዩ። ስለዚ እቶም ሞባይልኩም ስክሪን ዝፈሰሰኩም ወይ ሞባይልኩም ዝጠፍኣኩም እሞ ከዓ ኣብተን ሞባይላትኩም ኣገዳሲ ሓበሬታ፣ ኣገደስቲ ስእልታት ዝጠፍኣኩም ሰባት ዋላ ሓንቲ ከይተሸገርኩም ጂሜይልኩም ጥራሕ ኣይትረስዑ ፕሊስ። ጂሜይልኩምን እታ ፓስዎርድን በፍጹም ክትርስዕዎ የብልኩምን። እዚአን ክልቲአን እንተሒዝኩመን ዝኾነ ስእሊ ክጠፍኣኩም ኣይክእልን እዩ። ቅሰኑ፣ ከምዚ ጌርኩም ክትጥቀምሉ ትኽእሉ ኢኹም ማለት እዩ። ናይ ሎም መደብ ነዚ ዝመስል ነይሩ። ስለቲ ብጽሞና ምክትታልኩም ብልቢ እንዳመስገና፣ ሰብስክራይብ፣ ላይክ ኤንድ ሼር ከምኡውን እታ ናይ ደወል ምልክት እንዳጠወቅኩም ቀንዲ ቤተሰብ ናይዛ ቻነል እዚኣ ክትኮኑ በዚ ኣጋጣሚ እዚ ንዕድመኩም። ሰላም ወሰናይ። የቐንየልና።